ክቡራት ስድራና፣ ከመይ ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እሞ ሎማዓንቲ ካብ ናትኩም ማለት እዩ፣ ካብ ኮመንት ናትኩም ማለት እዩ። ብዙሓት ሰባት ናይ ስኳብሊ ቀላል እባ ስርሐልና፣ እዚ ትሰርሐ ዘለኻ እዚ ቁሩብ ግዜ ይወስድ፣ ናይ ግዜ ምውሳድ ማለት እዩ። ስኳብሊ ከዓ ኩሉ ግዜ ስራሕ ጉያ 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 ስለ ትብሉ ቀንዲ ስኳብሊ ማለት እዩ። ሎማዓንቲ ናይ ስኳብሊ ብጣዕሚ ቀላል፣ ግዜ ዘይትወስድ፣ ጥቕልል ኣቢልካ ራፕ ከምዚ በሪቶ ብሎ እዛ ዓዲ ግን ጥቕልል ኣቢልካ ሳንድዊች፣ ከም ሳንድዊች ዓይነት እዚ በሪቶ ክንሰርሕ ኢና። ብጣዕሚ ቀላል። ካብ ድኳን ክትመፁ ከለኹም ንእሽተይ ችክን ወይ ድማ ንእሽተይ ናይ ዓሳ ዝምላእ ኣቢልኩም ስጋ መፂኹም፣ ንኣብነት ከምዛ ናተይ ማለት እዩ፣ ንእሽተይ ክንዲዚኣ፣ እዚኣ ናተይ ዓሳ እያ፣ ግን ክንዲዚኣ ወላ ችክን ትኹን ወላ ዓሳ ትኹን ክንዲዚኣ ትምላእ ኣቢልኩም መፂኹም፣ ብጣዕሚ ቀላል፣ ቀልጢፋ፣ ግዜ ዘይትወስድ፣ ካብ ጥሜት ተገላግለና በሪቶ ክንሰርሕ ኢና። ቅልጥፍትን ጥዕምትን። ንዓ ንምስራሕ ዘድልዩና ከዓኒ ንሀለ እዚኣ ንእሽተይ ዓሳ ማለት እዩ። ናይ ስኳብሊ፣ ናይ ብሓቂ ናይ ስኳብሊ ሓንቲ ጥቕላል ማለት እዩ። በሪቶ ዓሳ ንህለት ንእሽተይ፣ ኮሚደረ ከዓ ንህለት፣ ሓንቲ እውን ኣይኮን፣ ፍርቂ ኮሚደረ፣ ንእሽተይ ሽጉርቲ ስላይስ ገይረዮ። እዚ ከዓ ዙኪኒ ሄልዚ ዝኾነልና፣ ምስኡ ከዓ ስታይ ሕውስ ክነብለሉ ፅቡቅ እዩ። ዙኪኒ፣ ፍርቂ ዙኪኒ ማለት እዩ፣ ክልተ ስላይስ። እዚ ከዓኒ እዚ ክንስንሰሉ እየ ነዚ ዓሳ። እዚ ተጣሕነ ጅንጅብል፣ በርበረ ጸሊም፣ ጨው፣ ዘይቲ፣ ለሚን፣ ቨሪ ኢምፖርታንት። ንዓሳ ለሚን ቀንድን ኣድላይን ማለት እዩ። ቁሩብ ስፒንሽ ከዓ ድሓር ክንጥቕልላ ከለና ክነእትዎ ኢና። ስፒንሽ ከዓ ቁሩብ ንሀለ። ቶርቲያ ከዓ ንሀለት በዚ ጌርና ክንጥቕልሎ ኢና ማለት እዩ፣ ናይ ቁልጡፍ። ስለዚ እዚኦም እዮም እቶም ዘድልዩና። ጀሚረ ክሳብ ዝውድእ ሓቢርኩም ምሳይ ጽንሑ። ዘይቲ ገብር ኣለኹ። እሞ ሕጂ ከምታ ዝረኣኹመን ሕጂ ክንሰርሖ ኢና ማለት እዩ። መጀመርያ ዘይቲ ገይረሉ፣ እዚ ከዓ ይውልዖ ኣለኹ። ሚድየም ሂት ገይረ ኣለኹ። ሚድየም ገይረ ኣለኹ። ሕጂ እተን ነዚኣ ዓሳ ማለት ነዚኣ ዓሳ ሳልመን፣ ዓሳ ሳልመን እያ ንእሽተይ። እዚ ዝተጣሕነ ጅንጅብል ንሃለ፣ ቁሩብ ቀመም ማለት እዩ። ዝተጣሕነ ጅንጅብል ከዓ ብጣዕሚ እዩ ፅቡቕ፣ ስፔሻል ነዚ ናይ ባሕሪ ዝኾነ ፅቡቕ እዩ። በርበረ ጸሊም ከዓ በርበረ ጸሊም፣ በርበረ ጸሊም ከዓ ጽቡቕ እዩ። ጨው ዝደለ ገብረሉ፣ ዘይደለ እውን ክገድፎ ክእል እየ። ኣነ ቁሩብ እየ ገይረሉ፣ ብጣዕሚ ኣለዎን የብሉን ማለት እዩ። ሕጂ እዛ ዘይቲ ትውዕላ፣ ውዕይ ትበል ቁሩብ ኣብኣ ክነእትዋ ኢና። እዚኣ ምስ ጠበስኩዋ፣ እዚአን ክልተ ስላይስ ዙኪኒ ንሃለዋ ቀሪበየን ምስኣ ትስራሕ ማለት እዩ። እዚኣ ምስ ጠበስኩወን ኣብኣ ከዓ ክጠብሰን እየን። እዚአን ኣብኣ ግምጥል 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 ልልው ልልው ከብለን እየ ምሳኹም ኮይነ። ስለዚ እዚአን ክነእትወን ኢና። ሕጂ ውዕይ እዩ፣ ኣኽለይ ደሓን። እዚኣ ጌርና ብጣዕሚ ቀላል፣ ግዜ ዘይትወስድ ጌርና ክንሰርሓ ኢና። ብጣዕሚ ደስ ይብል፣ ወላ ንክትሰምዖ ከምዚ ክድምፁ ብጣዕሚ ደስ ይብለካ። ከምዚ እንዳበሰለ ከሎ ፈሊጠ እየ ቆራሪፀዮ መታን ቀሊል ክኾነለይ። ስለዚ እዚኣ ጌርና ኣብ ገዛና ብፍላይ ስኳብሊ ማለት እዩ። ቀላል ካብ ስራሕ እንዳመጻኹም ከለኹም፣ ካብ ስራሕኩም እንዳመጻኹም ከለኹም ትምላእ ኣቢልኩም መጺኹም ምሸት ድራር ብጣዕሚ ቀላል ማለት እዩ። ግዜ ዘይትወስድ፣ ነዊሕ ከዓ ደው ዘይተብል ትገብሮ ማለት እዩ። ብጣዕሚ ጥዑም ጠንኡ ኮይኑ፣ ዋው፣ ደስ ይብል። እዚኣ ብጣዕሚ ቀላል እያ። ንዓኹም ኢለ ዝሰርሓ ዘለኹ ስፔሻሊ ኮብሊ እዚኣ ጌርኩም ሰርሕዋ። ንገሩኒ ከዓ፣ ጸሓፉለይ፣ ኮመንት ጸሓፉ ኢኹም። ብዙሕ ፕሮሰስ ኣየድልያኒ። እንታይ የድልያ እዚኣ? በርበረ ጸሊም፣ ዝተጣሕነ ዝንጅብል፣ ንስንስ ኣቢልኩም ጨውን፣ ንስንስ ኣቢልካ ኣብዚኣ ደስ ዘይቲ፣ ንስንስ ኣቢልካ ከም ሳንዱች ጥቕልል ኣቢልና ክንሰርሓ ኢና። ካልእ ግዜ ከዓኒ እዚ ስታይ ክንሰርሕ ኢና። ቺክን ዝተፈላለየ ክንሰርሕ ኢና። ናይ ስኮብል እሞ ብዙሕ ነገር ኣሎ። ቀሊል ግዜ ዘይወስድ ብዙሕ ክንሰርሕ ኢና። ብድሕሪ እዚኣ ከዓ ብቺክን ክንሰርሕ ኢና። እቲ ነውፅኦ ኢና። ሕጂ ኣብኣ ከለኹ ከዓ እዛ ሓዊ ድሕር ኣቢለ እዚአን ክልተ ስላይስ ምስኣ ክገብረን ዝበልኩን በዚ ማይ ናይቲ ዓሳ፣ ኣሚን በዚ ዘይቲ ጥብስ ከብለን እየ ማለት እዩ። እዚአን ክልተ ስላይስ ዙኪኒ ከዓኒ ከምዚኣ ጌርና፣ እዚኣ ጌርና ነስለን ማለት እዩ። ቀላል። እቲ ናቱ ፍሌቨር ኣብቲ ዙኪኒ ስቲ ምስ ኣበሎ ብጣዕሚ ጣዕሚ ኣለዎ። ምስቲ ዓሳ፣ ምስቲ ሳንዱች ምስ ሰርሐ፣ ምስ ጠቕለልናዮ ማለት እዩ። ብዙሕ ከም ስጋ ምብሳል ኣየድልዮን እዩ። ሓደ ካብቲ ኣሕምልቲ ስለ ዝኾነ፣ ክልተ ስላይስ፣ ብዙሕ ምብሳል ኣየድልዮን እዩ። በቃ። ሕጂ ነጥፍኣ ሓዊ። ሕጂ መጀመርያ ክገብራ ዘለኒ እዚኣ ዓሳ ለሚን ክጸምቆላ እየ። ንኹለን እዚኣ ገይረ ጸምቆሉ ማለት እዩ። ወላ ጸሚቆላ ኣለኹ። እቲ መጀመርያ ንገብራ ነገር ሲ ለሚን እያ። ስለዚ ሕጂ ኩለን ለሚን ገይረላ፣ እታ ዘድልያ ገይረላ ኣለኹ ነቲኣ ዓሳ። እቲኣ ቶርቲያ ከዓ ንሀለን፣ እቲኣ ማለት እዩ። እቲኣ ገይረ፣ እቲኣ ገይረ። እተን ዘድልያ ዝኾና ከዓ ንህለዋ። ሕጂ መጀመርያ ዓሳ ክገብር እየ። ዓሳ ከምዚኣ ጌርና። ቁርብሲ እስታይ ግብር የብሎ፣ ርፍትት ርፍትት የብሎ ማለት እዩ። ሕጂ እተን ኮሚደረ እዚ ኮሚደረ ከዓ ቁሩብ እስታይ የድልዮ እዩ፣ ለሚን። እዚ ኮሚደረ ቨጅተብል ስለ ዝኾነ። ኦኬ። እዚ ኮሚደረ ከዓኒ ጨው ቁሩብ ገብረሉ እየ፣ ከይበዝሐ ማለት እዩ። ብሌላ ከዓኒ እዚአን ዝጠበስናየን ዙኪኒ ጌርና። ድሕሪኣ ከዓኒ እዚአን ስፒኒች ማለት እዩ። ስፒኒች ከዓ ጽቡቕ እዩ ብጣዕሚ። ንኩሉ ኩሉ ጽቡቕ እዩ። ጌርና ንገብራ ማለት እዩ። ሕጂ ከምዚኣ ጌርና ምስ ገበርናያ እዚኣ ነውድቓ ማለት እዩ። ከምዚኣ ጌርና፣ ከምዚኣ ጌርና ኣትርር ኣቢልና፣ ከምዚኣ ጌርና ንሕዛ ኣትርር ኣቢልና። እዚኣ ጌርና ሽዑ እዚኣ ኸዓ እዚኣ ጌርና ዕፅፍ ነብላ። እዚኣ ኸዓ ከምዚኣ ጌርና፣ ከምዚኣ ጌርና ዕፅፍ ነብላ። ዕፅፍ ኣቢልና እቲ ኢድና ከምዚኣ ጌርና ድግፍ ኣቢልና እዚኣ ጌርና፣ እዚኣ ጌርና፣ እዚኣ ጌርና፣ እዚኣ ጌርና ሮል ንገብራ። ከምዚኣ ጌርና ድሕሪኡ እንታይ ንገብራ? ኣብዚኣ ጣውላ ከምዚኣ ጌርና እዚኣ ንገብራ። እዚኣ ጌርና ረእይዋ ጽብቕ። ከምዚኣ ገይረ ምስ ቆረጽኩዋ ኣብዚኣ ቢያቲ እዚኣ ጌርና፣ እዚኣ ጌርና ነዳልዋ። ከምዚኣ ጌርና ሒዝና ከዓኒ ናብ ጣውላ ከይድና ኮፍ ኢልና ንበልዓ። ብጣዕሚ ቀላል። 10 ሚኒት፣ 10 ሚኒት እውን ኣይወሰደትን፣ 10 ደቂቕ እውን ኣይወሰደትለይን። ብጣዕሚ ቀላል ኣሰራርሓ። 10 ደቂቕ እውን ሲ ኣይወሰደትለይን። ናይ ብሓቂ ብጣዕሚ ንጥዕናኻ እውን ጽቡቕ፣ ሄልዚ፣ ቀሊል፣ ግዜ ዘይወስድ፣ ብዙሕ ኣስቤዛ እውን ዘይሓትት ማለት እዩ። እሞ እቲኣ ናይ ሎማዓንቲ ምሳኹም ኮይነ ክሰርሓ ዘዳለኽዋ ንሀለን እዚኣ እያ። ቅልጥፍትን ቀላልን ኣሰራርሓ ማለት እዩ። ሄልዚ፣ ካብ ርእይቶኹም እየ ገይረያ ማለት እዩ። ኣብ ርእይቶ እዚ ኮመን ኣንቢበ፣ ኣብቲ ኮመን፣ ኩሉ ትሰርሕስ ግዜ ዝወስድ ኮይኑ ናይ ስኳብል እባ ስርሐልና ኢሉ ሓደ ኣስፍሕ ኣቢሉ ጽሒፍለይ። ስለዚ ናቱ ርእየዮ ወኪሰ እየ ሰሪሐያ እዚኣ። ስለዚ ንስኳብል ጥራሕ እውን ኣይትኸውን እያ፣ ንኹልና ወላ ንፋሚሊ ክኸውን ይኽእል እዩ። ንምንታይ ሲ፣ ክልተ ሰለስተ ስራሕ ስራሕ ኣቢልና ቁርፅ ቁርፅ ኣቢልና ክነብሎ ንኽእል ኢና። ገና ከዓኒ ኣብቲ ናተይ ዌብሳይት ኣቲኹም ረእይዎ፣ ብዙሕ ነገር ኣሎ ዝሽየጥ። ስለዚ ግዝኡ፣ ሳፖርት ግበሩኒ። ስለ ኩሉ ትገብሩለይ ከዓ ብጣዕሚ እየ ዝፈትወኩምን ዘመስግነኩምን። ሕጂ ከዓኒ ሽሮን በርበረን ከዓኒ ኣብዛ ቀረባ ግዜ፣ ኣብ ውሽጢ፣ ድሕሪ 10 መዓልትስ ክኣቱ እዩ። ስለዚ ተዳለዉ፣ ሽሮ በርበረ ይመጽእ ኣሎ። ተዳለዉ፣ ሳፖርት ግበሩኒ። ብጣዕሚ እየ ዝፈትወኩምን ዘመስግነኩምን ስለ ኩሉ ነገር። ኮመንት ከዓ ጸሓፉለይ ኢኹም። ዝኾነ ክሰርሖ ትደልይዎ ነገራት፣ ርእይቶኹም ብጣዕሚ እዩ ዝሕግዘንን ዘዕብየንን። ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም። ቻው።